ከመይ ኣምሲኹም ዝኸበርኩም ተኸታተልቲ? ሰዓት 9 ኣኺሉ ንሎሚ ሶኒ 29 ነሓሰ ዝተዳለወ ዜና መሰናድኦ ንፍልም ኣለና። ጴጥሮስ መንግስቴ ኣርእስተ ዜና። ኣብ ንኡስ ዞባ ፎሮ ንሓረስቶት ናይ ትራክተራትን ምሩፅ ዘርእን ደገፍ ተገይሩ። ኣብ ከተማ ከረን ስራሓት ምህዞን ሰንዓን ንምምዕባል ደገፍ ክግበር ተሓቲቱ። ፖሊስ ዞባ ማእከል ገበን ንምክልኻል ህዝቢ ኣብ ኣተሓሕዛን ዕቃብን ንብረቱ ጥንቁቕ ክኸውን ጸዊዑ። ግሪክ ኣብ ልዕሊ ነፈርቱ ተጻባኢ ንጥፈታት ከም ዘካየደት መንግስቲ ቱርኪ ከሲሱ። ሰራሕተኛታት ጽላት ቱሪዝም ፖርቱጋልን ስፓኛን ስራሕ ናይ ምቁራጽ ኣድማ ኣካይዶም። እስራኤል ኣብ ሶርያ ብዘካየደቶ መጥቃዕትታት ሚሳይል ሰብኣውን ንዋታውን ክሳራታት ወሪዱ። ኣብ ንኡስ ዞባ ሰሜናዊ ቀይሕ ባሕሪ ንኡስ ዞባ ፎሮ ንሓረስቶት ናይ ትራክተራትን ምሩፅ ዘርኢ መሸላ ደገፍ ተገይሩ። ክኢላ ልምዓት በቑሊ ኣብቲ ንኡስ ዞባ ኣቶ ኣስመሮም ሽመንዲ ኣብ ዝሃቦ ሓበሬታ፣ ሎሚ ዓመት ኣብ ከበሳ ብዘሎ ጥሉል ክራማት ዝወረደ ውሕጅ ኩሉ ግራውቲ ኣብ ግቡእ ግዜኡ ብተደጋጋምን ስለ ዝሰተየ፣ ሓረስቶት ኣብ ግዜኡ ምእንቲ ክዘርኡ መንግስቲ ትራክተራት ኣዋዲዱ ልዕሊ 200 ኩንታል ምሩፅ ዘርኢ ከም ዝዓደሎም ገሊጹ። መጽየን ዘለዋ ትራክተራት ምስ ስፍሓት ሰትዩ ዘሎ መሬት ብምንጽጻር ዋሕዲ ስለ ዘለወን ተወሰኽቲ ትራክተራት ክለኣኻ ብምዝኽኻር ድማ መሬት ብጥሙርን ብውህደትን ምዝራእ ውጽኢታውን ካብ ሓደጋታት ጨራሩ ስለ ዘድሕንን ሓረስቶት ነዚ ሜላ ክኽተልዎ ተላብዩ። ኣመሓዳሪ ንኡስ ዞባ ፎሮ ኣቶ ዑስማን ዓረፋ ብግዲኡ ሓረስቶት ነቲ ጽቡቕ ክራማት ከበሳ ዝፈጠሮ ዕድልን መንግስቲ ዝቐረበሎም ምሩፅ ዘርእን ትራክተራትን ተጠቒሞም እቶታውነቶም ከበርቑ ጻዕርታቶም ከሐይሉ ተላብዩ። ሓረስቶት ድማ ንተኸታታሊ 3 ዓመታት ውሕጅ ብዘይምውራዱ ናይ ዘርእን ኣብዑርን ጸገማት ከም ዝነበሮም ጠቒሶም፣ ብመንግስቲ ብዝተገብረሎም ሓገዝ ጸገሞም ከም ተፈትሐ ብምግላጽ፣ ምህርቶም ንምኽዕባት ብዕቱብ ከም ዝሰርሑ ኣረጋጊጾም። ኣብ ንኡስ ዞባ ፎሮ ካብ ዘሎ ኣስታት 8300 ሄክታር ዝሕረስ መሬት፣ ልዕሊ 2300 ሄክታር ብውሕጅ ከበሳ፣ ኣስታት 6000 ሄክታር ድማ ብዝናብ ባሕሪ ዝለምዕ እዩ። ኣብ ከተማ ከረን ስራሓት ምህዞን ሰንዓን ንምምዕባል ደገፍ ክግበር ሰናዕትን ሞያውያንን ሓቲቶም። ወኪል ኤሪና ሃብተ ገርግሽ ተስፋ ማርያም ንዘዳለዎ ዜናዊ ጸብጻብ ዳናይት ገብረ ህይወት ከተቕርቦ እያ። ስራሓት ምህዞን ሰንዓን ብምምዕባል ኣበርክቶ ኣብ ሕብረተሰብ ብዓይነትን መጠንን ክብ ንምባል ደገፍ ክግበር ኣብ ከተማ ከረን ኣብ መደበርን ከባቢኡን ዝነጥፉ ሰናዕቲ ሓቲቶም። ምስ ኩሉ ሕጽረታቶም ኣብ ምፍራይ ናውቲ ሕርሻን ህንጻን ከምኡ እውን ኣቑሑ ገዛ ከም ዝነጥፉ ዝሓበሩ ወሃብቲ ርእይቶ፣ እቲ ብልምዲ ዘጥረይዎን ተመክሮ ዝደለቡሉን ዕዮ ብስልጠናን ዘመናዊ ማሽናትን ምስ ዝድገፍ ዝበለጸ ናውቲ ከፍርዩ ከም ዝኽእሉ ገሊጾም። ዝያዳ ዕድላት ተዝርከብ ምስቲ ዘሎ ዘመናዊ መሳርሒታት ነቲ ሓድሽ ወለዶ ኣላሊኻ ንሶም ድማ ንሃገር ከፍርዩን ኣብ ዳግመ ህንጻ ሃገር ኣበርክቶኦም ከብሉን እዩ ድልየተይ። ኣብ ዝኾነ ዓውዲ ስራሕ ዝነጥፍ ሰብ ናቱ ሓሳብ ኣመንጭዩ ዝሓዞ ብሓሳብ ክህሉ ስለ ዝኽእል ሓደ ኣብ ሓፂር ግዜ ሓደ ቤት ፅሕፈት ተኸፊቱ ብሃገር ደረጃ ዘይሩ ነቲ ሰብ ዝሓስቦ እንተዝስንዶ ኣብ መጻኢ ነቲ ሃገር ንዝመጽእ ወለዶ እውን ተሰኒዱ ክጸንሕ ይኽእል። ምኽንያቱ እቲ ዓለም ትኸደሉ ዘላ ምዕባለ ንሱ እዩ። ኣብዚ ሕጂ ኩሉ ናውቲ ሕርሻ ዝድሊ ዘበለ ኩሉ ኢና ነዳሉ። ንኣብነት ሕጂ ካብ ማሕረሻ ጀሚርና፣ ማሕረሻ ድዩ፣ ፋስ ድዩ፣ ጭኳረ ድዩ፣ ዝኹሉ ኣፍራዛ፣ ንመፈለጢ ናይ ዕንጨይቲ ይኹን ከራሪ ይኹን ኩሉ ንሕርሻ ዘድሊ ዘበለ ካብዚ ነዳልዎ ንኽእል ማለት እዩ። ዳርጋ መብዛሕትኡ ሕብረተሰብና ካብዚ ፍርያት እዚ ተጠቃሚ እዩ፣ ተረባሒ እዩ። ምክንያቱ ዕለታዊ መነባብርኡ ዝጥቀመሉ ሕብረተሰብና ካብዚ እዩ፣ ካብ መደበር ከረን ይጥቀም፣ ብዙሕ ኣስተዋፅኦ ኣለዎ። ኣብ ንኡስ ዞባ ከረን ሓላፊት ኣሃዱ ቁጠባዊ ልምዓት ወይዘሮ ኣዜብ ተስፋሃንስ ኣብ ዝሃበቶ ሓበሬታ፣ ካብ ነዊሕ ኣትሒዙ ብልምዲ ክስርሓሉ ዝጸንሐ ውጽኢት ሰንዓን ምህዞን ኣበርክትኡ ኣብ ሕብረተሰብ ብቐሊል ከም ዘይጥመት ብምጥቃስ፣ ብትምህርቲ እናተሰነየ እናዓበየን እናሰፍሐን ይኸይድ ስለ ዘሎ፣ ብመሳርሒታት ንምምዕባሉን ዘመናዊ መልክዕ ንምትሓዙን ደገፍ ዝምልከቶም ኣካላት ወሳኒ ከም ዝኾነ ኣብሪሃ። እዘን ውፅኢት ሓፂንን ዕንጨይትን ከዓ ሰንተን ብትምህርቲ ዝመፃ እየን። ብልምዲ ዘይኮነስ ብስርዓት ኣብኡ ዘለዉ ዝተምሃሩ ሰባት እዮም። ኣብዚ ናይ መደበር ሰንዓ ክንብል ከለና ግን ኣብ ምስናዕ ባዕሉ ከመይ ገይሩ ሓንቲ ክስታይ ክፈጥር ይኽእል ኣሎ። ሕጂ ብዙሕ ነገር ዝበላሸወካ ከይድካ ናብኦም ክትዕሪ ከለኻስ ምስቲ ናቶም ዘለዎም ተመክሮ፣ ኣብቲ ስራሕ ዘለዎም ኣረኣእያ፣ ምስቲ ዘለዎም፣ ምስቲ ናይቲ ሓፂን ዘለዎም ልምዲ ኣሰራርሓ ዝተኣሳሰረ ኮይኑ ክባላሓቱ ዝኽእሉ ሰባት ኣለዉና። ኣብ ጨንፈር ንግድን ኢንዱስትሪን ዞባ ዓንሰባ ሓላፊ ጨንፈር ምስናዕ ኣቶ መንግስተኣብ ሳሙኤል ብወገኑ፣ ናይ ምህዞን ሰንዓን ንጥፈታት ገለ ብትምህርቲ ዝተሰነዩ ክኾኑ እንከለዉ፣ ገለ ድማ ብልምዲ ክስርሓሎም ዝጸንሑ ምዃኖም ጠቒሱ፣ ከማዕብልዎ ንዝደልዩ እኹል መጽናዕቲ ብምግባርን ናይ ዕዳጋ ኩነታት ኣብ ግምት ብምእታውን ናይ ምኽርን ሓሳብን ኣገልግሎት ካብኡ ሓሊፉ እውን ፍቓድ ከም ዝወሃቦም ገሊጹ። ንመጀመርያ እሱ ዘቕርብዎ ሕቶታት ኣሎ። እቲ ፕሮፖዛል ምስ ኣቕረብዎ እሱ ብኸመይ እዩ፣ ብቑዕ ድዩ፣ መምዘኒታት ስለ ዘለዎ ንዕኡ ርኢኻ፣ ኣብኡታት ዘየማልእዎ ነገራት እንተ ደኣ ኣልዩ መጀመርያ ምኽርን ምዕዶን ትህቦም። ዋላ እውን ክሳብ ክንደይ ሓሲቦምሉ ድዮም ኣይሓሰብሉን፣ የዋፅኦም ድዩ፣ እቲ ሴክተር እቲ ሲ ከውፅኡ ጥራሕ ድዮም ዝደልዩ ኣለዉ ወይስ ዝንባለ ናቱ ምህላው ድዩ ወይ ክእለት ናቱ ድዩ፣ ዋላ እውን ናይ ዕዳጋ ሕቶ ከይተረፈ ኣብ ግምት ኣእትዮሞ ድዮም፣ እዚ ኩሉ ተማኽሮም ትሕብሮም። ነዚ ኩሉ ዘማልኡ እንድሕር ኮይኖም፣ ኣማሊኦም ኮይኖም ፍቓድ ድሓቱ እንተልዮም ሽዑ ናብቲ ናይ ፍቓድ መስርሕ ከይድካ፣ ብመሰረት እቲ ዘሎ መምዘኒታት፣ ምኽርታት ወሲኽካ ስሩዕ ናይ ንግዲ ፍቓድ ክህልዎም ከም ዘለዎ ንገብር ማለት እዩ። ኣብ 2019 ንመደባት ስልጠና ዝሕግዝ ንብዝሒ ሰናዕቲ፣ ዓይነት ሰንዓን ዘድልዮም ሓገዛትን ዝምልከት ሰፊሕ መጽናዕቲ ተኻይዱ ምንባሩ ዝሓበረ ኣቶ መንግስተኣብ፣ ምስ ናይ ስራሕ መሻርኽቲ ማለት ሃማደአ፣ ሃማማተአ፣ ሃኮሰአን ሚኒስትሪ ዕዮን ማሕበራዊ ድሕነትን ብምትሕብባር ብውህደት ይሰርሑ ከም ዘለዉ ኣረዲኡ። ነዚ ሕጂ ኣከንዲ በብፍኑው በብመንገዱ ድኸይድ፣ ገሊኡ እውን ንማለቱ ተማሂሩ ዘይሰርሓሉ፣ እንዳፈለጦ ከሎ ዕዳጋ ዝስእነሉ ገለ ስለ ዘሎ፣ ነዚኣቶም ሕጂ ምኽርን ሓሳባትን ሂብካ እንተተኻኢሉ እውን ዋላ ብዝሓለፈ ናይ መደብ ስልጠና እውን ነይሩ፣ ንኽወሃቡ ዝተመመዩ ወይ ዝተገብረ ሰፊሕ መጽናዕቲ ነይሩ ማለት እዩ። እዚ ከምዚ ኢሉ እንከሎ፣ ኣብ ኣቀማምጣን ኣተዓቓቕባን ንብረት፣ ምክልኻል ሓደጋታት፣ ከምኡ እውን ምውጋድ ጉድኣት ዘስዕቡ ነገራት ስሩዕ ምክትታል ከም ዝገብሩ ጠቒሱ ድማ፣ ሓደ ካብቲ ነቲ ንጥፈታት ዓንቃጺ ኮይኑ ዘሎ ናይ ቀረብ ሕቶ ከም ዝኾነ ኣቶ መንግስተኣብ ሓቢሩ። ዓውዲ ምህዞን ሰንዓን ስራሕቲ ሓጺንን ዕንጸይትን፣ ውጽኢት ካይላ፣ ምልፋዕ ቆርበት፣ ማእለማ፣ ስፌት ክዳን፣ ስራሓት ዑንቅን ላኻን፣ ከምኡ እውን ስነ ጽባቐ ጸጉሪ ርእስን ካልእን የጠቓልል። ህዝቢ ኣብ ኣተሓሕዛን ዕቃበን ንብረቱ ጥንቃቐ ከዘውትር ኣዛዚ ሻድሻይ መደበር ፖሊስ ዞባ ማእከል ምኽትል ተለንተ ተኽለማርያም ተኪኤ ብ28 ነሓሰ ምስ ነበርቲ ንኡስ ዞባ ጋዛባንዳ ኣብ ዝገበሮ ርክብ ጸዊዑ። ቀንዲ ዕማማት ፖሊስ ኤርትራ ብዝርዝር ዘብርሀ ምኽትል ተለንተ ተኽለማርያም፣ ፖሊስ ህይወትን ንብረትን ንምሕላው፣ ሰላምን ጸጥታን ንምውሓስ፣ ሕግን ስርዓትን ከም ዝኽበር ንምግባር፣ ገበን ከይፍጸም ንምክልኻልን ምስ ዝፍጸም ንገበነኛታት ተኸታቲልካ ናብ ቤት ፍርዲ ንምቕራብን ኣብ ዘሰላስሎ ዕማም ተራ ሕብረተሰብ ኣዝዩ ወሳኒ ከም ዝኾነ ገሊጹ። ሕጊ ዘይምፍላጥ ካብ ተሓታትነት ስለ ዘየድሕን፣ ህዝቢ ኣፍልጥኡ ኣብ ሕጊ ከበርኽ ዘዘኻኸረ ምኽትል ተለንተ ተኽለማርያም፣ ኣብ ዝሓለፈ ሰለስተ ኣዋርሕ እቲ መደበር ኣብ ዝሸፈኖ ንኡስ ዞባታት 58 ገበናትን 22 በደላትን ከም ተመዝገበ፣ ከምኡውን ሕግታት ትራፊክ ዝጠሓሳ 527 መካይን፣ 434 ብሽክለታታትን ሸሞንተ ብኤሌክትሪክ ዝንቀሳቐሳ ብሽክለታታትን ብድምር ልዕሊ 88,000 ናቕፋ ከም ዝተቐጽዓ ኣብሪሁ። ኣብ መወዳእታ ድማ ህዝቢ ገበን ክፍጸም ኣብ ዝርእየሉ እዋን ብቕልጡፍ ንፖሊስ ክሕብር፣ ወለዲ ድማ ንደቆም ብስነ ምግባር ኣብ ምኹስኳስን ምምእዛንን ተረኦም ከዕዝዙ ኣተሓሳሲቡ። ተሳተፍቲ ብወገኖም ከምዚ ዓይነት ኣስተምህሮታት ርክብ ህዝብን ፖሊስን ኣብ ምድልዳል ዕዙዝ ተራ ስለ ዘለዎ ቀጻልነት ከም ዝህልዎ ክግበር ተላብዮም። ሻድሻይ መደበር ፖሊስ ዞባ ማእከል ንንኡስ ዞባታት ገዛ ባንዳን ገጀረትን ይሽፍን። ካብ ኣፍዓበት ናቕፋን ቆሮራን ዝተዋፅኡ 58 መንእሰያት ብሃማመተ ዞባ ሰሜናዊ ቀይሕ ባሕሪ ዝተወደበ ስልጠና ማሕበራዊ ስነ ፍልጠት ቀሲሞም። እቲ ንሓደ ሰሙን ኣብ ከተማ ኣፍዓበት ዝተዋህበ ስልጠና መባእታ ስነ ሓሳብ፣ ኣገዳስነት ውዳበ፣ ኣምር ሃገርን ሃገራውነትን፣ ሓፂር ታሪክ ህዝቢ ኤርትራ፣ ካድርን ኣገዳስነቱን፣ ከምኡውን ቴክኖሎጂን ሓበሬታን ካልእን ዘጠቓለለ ኮይኑ፣ ብጉጅላዊ ክትዕ፣ ምርኢት ፊልም፣ ዑደት ናብ ታሪካዊ ቦታ፣ ማእቶትን ካልእ ንጥፈታትን ዝተሰነዩ ነይሩ። ብ23 ነሓሰ ኣብ ዝተኻየደ ስነ ስርዓት ምምራቕ ሓላፊ ፖለቲካን ውዳበን ሃማመተ ዞባ ሰሜናዊ ቀይሕ ባሕሪ መንእሰይ ተኽለ ዘርአ፣ እቲ ስልጠና ንጂኦግራፊያዊ ኣቀማምጣን ክሊማን ኣብ ግምት ብምእታው ኣብ ክልተ ተኸፊሉ ከም ተኻየደ ብምሕባር፣ እቲ ንኑስ ዞባታት ፎሮ፣ ሽዕብ፣ ባፅዕን ጊንዳዓን ዘጠቓለለ ቀዳማይ እብረ ኣብ ከተማ ባፅዕ ከም ተዋህበ ኣረዲኡ። ኣቦ ወንበር ሃገራዊ ማሕበር መንእሰያትን ተምሃሮን ኤርትራ ኣቶ ሳልሕ ኣሕመዲን ድማ መንእሰያት መሰረት መጻኢ ሃገር ምዃኖም ተረዲኦም ንቑሕ ኣበርክቶም ከዕዝዙ፣ ኣብ ሕቶ መንእሰያት ድማ ውህደት ናይ ኩሎም ኣካላት ወሳኒ ምዃኑ ኣስሚሩሉ። ኣመሓዳሪ ንኡስ ዞባ ኣፍዓበት ኣቶ ኣሕመድ መሓመድ ኑር ረጂብ ብወገኑ፣ ብዘይ ትምህርቲ ዝረጋገጽ ምዕባለ ስለ ዘየለ፣ መንእሰያት ኣብቲ ዝድለ ደረጃ ፍልጠት ንኽበጽሑ ሙሉእ ኣተኩሮኦም ኣብ ትምህርቲ ክገብሩ ብምዝኽኻር፣ ኣብ ዝካየድ ንጥፈታት ሙሉእ ደገፍን ምትሕብባርን ምምሕዳር ከም ዘይፍለዮም ኣረጋጊጹ። ዝኸበርኩም ተኸታተልቲ፣ ዝስዕብ ኣህጉራዊ ዜናታት። ግሪክ ኣብ ልዕሊ ናይ ኲናት ነፈርቱ ተጻባኢ ዝበሎ ወተሃደራዊ ንጥፈታት ከም ዘካየደት መንግስቲ ቱርኪ ትማሊ 28 ነሓሰ ከሲሱ። መንግስቲ ቱርኪ ኣብ ዝሃቦ መግለጺ፣ ነፈርቱ ኣብ ክሊ ኣየር ምብራቓዊ ማእከላይ ባሕሪ ኮለላ እናካየዳ ካብ ግሪክ ናይ ራዳር ምክትታል ከም ተኻየደለን እዩ ሓቢሩ። እቲ ናይ ኮለላ ተልእኾ ብሰላም ከም ተፈጸመ፣ እንተኾነ ግና ግሪክ ዝወሰደቶ ስጉምቲ ኣብ መንጎን ተፈጢሩ ንዘሎ ዘይምቅዳው መሊሱ ዘጋድድ ምዃኑ ቱርኪ ገሊጻ ኣላ። ይኹን እምበር ግሪክ ነዚ ብቱርኪ ዝቐረበላ ክሲ ኣሉታዊ ምላሽ ሂባትሉ ኣላ። ቱርኪ ኣብ 2020 ኣብ ምብራቓዊ ማእከላይ ባሕሪ ዝጀመረቶ ዳህሳስን ኩዕታን ነዳድን ባህርያዊ ጋዝን ካብ ግሪክ ተሪር ተቃውሞ የጋጥሞ ከም ዘሎ፣ ብሰንኩ ድማ ኣብ መንጎአን ዘይምቅዳው ከም ተፈጥረ ጸብጻባት የረድኡ። ቱርኪ ኣብ መፋርቕ ናይዚ ሒዝናዮ ዘለና ወርሒ ዓባይ ናይ ዳህሳስን ኩዕታን ነዳድን ባህርያዊ ጋዝን መርከብ ናብ ምብራቓዊ ማእከላይ ባሕሪ ከም ዘዋፈረት ይዝከር። ነቲ ስጉምቲ ብትሪ ዝተቃወመቶ ግሪክ ንምዕባለታቱ ብዕቱብ ትከታተሎ ከም ዘላ ምሕባራ ይዝከር። ቱርክን ግሪክን ኣብ 2020 ብተመሳሳሊ ምኽንያት ክሳብ ወተሃደራዊ መናውራታት ኣብ ምክያድ በጺሐን ምንባረን ጸብጻባት የረድኡ። ሰራሕተኛታት ጽላት ቱሪዝም ፖርቱጋልን ስጳኛን ናይ ደሞዝ ወሰኽን ምምሕያሽ ናይ ስራሕ ሃዋሁን ብምጥላብ ካብ 27 ነሓሰ ስራሕ ናይ ምቁራጽ ኣድማ ከካይዱ ቀንዮም። ብመሰረት ሓበሬታ ማዕከናት ዜና፣ ኣሽሓት ሰራሕተኛታት ናይቲ ጽላት ተኸሲቱ ምስ ዘሎ ቁጠባዊ ዝቕባበ ዝዳረግ ወሰኽ ደሞዝ ክግበረሎም ብምጽዋዕ ን72 ሰዓታት ከም ዝኣደሙ ተፈሊጡ። ብሰንኪ እቲ ኣድማ ኣብ ክልቲአን ሃገራት ኣማኢት በረራታት ከም ተሰናኸለ እዮም ጸብጻባት ዝጠቕሱ። እዚ ከምዚ ኢሉ እንከሎ፣ እቲ ናይ ስራሕ ኣድማ ክሳብ ፈለማ 2023 ከከም ኣድላይነቱ ክቕጽል ምዃኑ እቶም ሰራሕተኛታት ኣፍሊጦም ኣለዉ። ብሪጣንያን ጀርመንን ኣብ ዝርከበን ብርክት ዝበላ ካልኦት ሃገራት ኤውሮጳ እውን ተመሳሳሊ ሰልፍታት ክካየድ ምጽንሑ ይፍለጥ። ኣብ ኤውሮጳ ናህሪ ዋጋታት መሰረታዊ ጠለባት ህይወት ብሓፈሻ፣ ነዳድን ጋዝን ድማ ብፍላይ ኣብ ልዕሊ ሰራሕተኛታት ዝፈጠሮ ጸቕጢ እናዓበየ ይመጽእ ከም ዘሎ ጸብጻባት ይሕብሩ። እስራኤል ትማሊ 28 ነሓሰ ኣብ ምዕራባዊ ሸነኽ ሶርያ ብዘካየደቶ መጥቃዕትታት ሚሳይል ሰብኣውን ንዋታውን ክሳራታት ከም ዝወረደ ማዕከናት ዜና ሶርያ ሓቢረን። በቲ ኣብ ከተማ ማስያፍ ዝተኻየደ መጥቃዕትን ንሱ ዘስዓቦ ሓደጋ ነትጉን ኣብ ልዕሊ ወተሃደራዊ ትሕተ ቅርጺ ከቢድ ዕንወት ከም ዝወረደ እዩ እቲ ሓበሬታ ወሲኹ ዝገልጽ። ብዘይካዚ በቲ መጥቃዕትታት ሓደ ወተሃደር ሶርያ ክቕተል እንከሎ ካልኦት 14 ከም ዝቖሰሉ እውን ተፈሊጡ። እስራኤል ኣብ ልዕሊ ዒላማታት መንግስቲ ሶርያ ከምኡውን ኣብታ ሃገር ኣብ ልዕሊ ዝርከብ ዒላማታት ኢራን እተካይዶም መጥቃዕትታት ኣብዚ ዓመት እዚ ኣዛይዳቶ ከም ዘላ እዮም ጸብጻባት ዘረድኡ። መንግስቲ ኢራን ነዚ እስራኤል ተካይዶ ዘላ መጥቃዕትታት ሽበራዊ ክብል ብምግላጽ ከተቋርጾ ብተደጋጋሚ ክጽውዕ ጸኒሑ ኣሎ። ኣሜሪካ ትማሊ 28 ነሓሰ ክልተ ዓረመሾሽ መራኽብ ውግእ ብወሽመጥ ታይዋን ከም ዘሕለፈት ተገሊጹ። እቲ ስጉምቲ ኣፈኛ ባይቶ ወከልቲ ህዝቢ ኣሜሪካ ናንሲ ፔሎሲ ኣብ ደሴት ታይዋን ብዝፈጸመቶ ዑደት ድሕሪ ዝተፈጥረ ሓያል ምትፍናን ናይ ፈለማ ምዃኑ ጸብጻባት ሓቢሮም። ነቲ ስጉምቲ ተኹታኺ ክብል ዝገለጾ ሚኒስትሪ ምክልኻል ቻይና ሃገሩ ብስቕታ ከም ዘይትሓልፎ ኣጠንቂቑ ኣሎ። ኣሜሪካ ዝወሰደቶ መራኽብ ናይ ምልኣኽ ሓድሽ ስጉምቲ ነቲ ኣብ ወሽመጥ ታይዋን ተፈጢሩ ዘሎ ምትፍናን መሊሱ ከም ዘኽርሮ ተንተንቲ ይጠቕሱ። ጸጥታውን ወተሃደራውን ኩነታት ወሽመጥ ታይዋን ብሰንኪ ምትእትታው ኣሜሪካ ናብ ዝኸረረ ደረጅኡ ዓሪጉ ከም ዘሎ ጸብጻባት የረድኡ። መንግስቲ ፓኪስታን ብሓደጋታት ዕለቕለቕ ድሕሪ ዝወረደ ከቢድ ሰብኣውን ንዋታውን ክሳራታት ህጹጽ ናይ ሓደጋ እዋን ድንጋገ ኣዊጁ። በቲ ኣብ ዝሓለፈ 10 ዓመታት ኣብታ ሃገር ካብ ዝተኸስተ ተመሳሳሊ ሓደጋታት ዝዓበየ ክሳራታት ዘውረደ ምዃኑ ዝተጠቕሰ ዕለቕለቕ ልዕሊ 1000 ሰባት ከም ዝሞቱን ኣማኢት ካልኦት ደሃዮም ከም ዝጠፍአን ጸብጻባት የረድኡ። በቲ ሓደጋ ኣብ ትሕተ ቅርጺ ብሓፈሻ፣ ኣብ ኣባይቲ ድማ ብፍላይ ከቢድ ዕንወት ከም ዝወረደ ዝሓበሩ እቶም ጸብጻባት፣ ልዕሊ 30 ሚልዮን ሰባት ብኣሉታ ከም ተጸልዋ ነጺሮም። ናብ ብሪጣንያ ክገብሮ ዝመደቦ ዑደት ብሰንኪ እቲ ሓደጋ ዘወንዘፈ ቀዳማይ ሚኒስተር ፓኪስታን ሻህባዝ ሸሪፍ፣ ሃገራትን ውድባትን ደገፍ ክገብራ ጸዊዑ ኣሎ። በቲ ዝናብን ዕለቕለቕን ናይ ቢልዮናት ዶላር ቁጠባዊ ክሳራታት ከም ዝወረደ እዩ ዝግለጽ። ኣብ ፓኪስታን ጥራይ ዘይኮነ፣ ኣብ ኣፍጋኒስታንን ካልኦት ሃገራት ኤስያን እውን ብሓደጋታት ዕለቕለቕ ተመሳሳሊ ክሳራታት ይወርድ ከም ዘሎ ጸብጻባት ይጠቕሱ። ኮሎምቢያን ቬኔዙዌላን ን3 ዓመታት ተበቲኹ ዝጸንሐ ዲፕሎማስያዊ ዝምድነአን ናብ ንቡር ከም ዝመለሳ ትማሊ 28 ነሓሰ ብወግዒ ኣፍሊጠን። ከም ኣካልቲ ስጉምቲ ክልቲአን ሃገራት ኣምባሳደራት ከም ተለዋወጣን ዶባተን ንምንቅስቓስ ዜጋታተን ከም ዝኸፈታን ሓቢረን ኣለዋ። ብዘይካዚ ኮሎምቢያን ቬኔዙዌላን ንግዳዊ፣ ጸጥታውን ወተሃደራውን ዝምድነአን ዳግማይ ንምጅማር ዝርርባት የካይዳ ከም ዘለዋ ኣረዲኤን። ካብ 2019 ተበቲኹ ዝጸንሐ ዝምድና ኮሎምቢያን ቬኔዙዌላን፣ ፕሬዚደንት ኮሎምቢያ ጉስታቮ ፔትሮ ኣብዚ ወርሒ እዚ ቃለ መሓላ ኣብ ዝፈጸመሉ ናብ ንቡር ንምምላሱ ከም ዝሰርሕ ምግላጹ የረድእ። ዘይምቅዳው ክልቲአን ሃገራት ኢድ ግዳማውያን ሓይልታት ከም ዝጸንሖ እዮም ምስ ኩነታት ናይቲ ከባቢ ቅርበት ዘለዎም ወገናት ዝእምቱ። ኣብ ኢንዶኔዥያ ናብ ሎሚ 29 ነሓሰ ኣብ ዘውግሐ ለይቲ 6.4 ሬክተር ሓደጋ ምንቅጥቃጥ ምድሪ ተኸሲቱ። በቲ ኣብ ደሴት ሱማትራ ዝተኸስተ ባህርያዊ ሓደጋ ኣብ ልዕሊ ኣባይቲ ዕንወት ከም ዝወረደን ህዝባዊ ምዝባል ከም ዘስዓበን ተገሊጹ። ድሕርቲ ቀዳማይ ምንቅጥቃጥ ዝሰዓበ ክልተ ድሕረ ምንቅጥቃጣት ነቲ ክሳራታት ከም ዘዛየዶ ሰብ መዚ ኢንዶኔዥያ ሓቢሮም። ኢንዶኔዥያ ሓደጋታት ምንቅጥቃጥ ምድሪ ብብዝሒ ኣብ ዝኽሰተሉ ጂኦግራፊያዊ ኣከባቢ ከም ትርከብ ጸብጻባት ይጠቕሱ። ዝኸበርኩም ተኸታተልቲ፣ ዜና ንምዝዛም ኣርእስታቱ። ኣብ ንኡስ ዞባ ፎሮ ንሓረስቶት ናይ ትራክተራትን ምሩጽን ዘርእን ደገፍ ተገይሩ። ኣብ ከተማ ከረን ስራሓት ምህዞን ሰንዓን ንምምዕባል ደገፍ ክግበር ተሓቲቱ። ፖሊስ ዞባ ማእከል ገበን ንምክልኻል ህዝቢ ኣብ ኣተሓሕዛን ዕቃበን ንብረቱ ጥንቁቕ ክኸውን ጸዊዑ። ግሪክ ኣብ ልዕሊ ነፈርቲ ተጻባኢ ንጥፈታት ከም ዘካየደት መንግስቲ ቱርኪ ከሲሱ። ሰራሕተኛታት ጽላት ቱሪዝም ፖርቱጋልን ስፓኛን ስራሕ ናይ ምቁራጽ ኣድማ ኣካይዶም። እስራኤል ኣብ ሶርያ ብዘካየደቶ መጥቃዕትታት ሚሳይል ሰብኣውን ንዋታውን ክሳራታት ወሪዱ። ዝኸበርኩም ተኸታተልቲ፣ ንሎሚ ምሸት ዝተዳለወ ዜና መሰናዶና ኣብዚ ተዛዚሙ ኣሎ። ምስ ተረፉ መደባትና ሰላም።